ዝኸበርክንን ዝኸበርኩምን፣ ፈለማ ን33 ዙርያ ሃገራዊ ኣገልግሎትን ኮርስ 11 ማሞስን ዮሃና እንቋዕ ኣሓጎሰኩም እናበልኩ፣ በቲ ብሉጽ ተውኔቶም ወይ ፐርፎርማንስ ኣድናቖተይ ክገልጸሎም ሓበን ይስምዓኒ። ንወለድን ቤተሰብን ንመምህራንን ኣሰልጠንትን ከኣ እንቋዕ ፍረ ጻዕርኹምን ድኻምኩምን ኣርኣየኩም እብል። ንኮሮና ዝምልከት ኣዝዩ ኣዕጋብን መሳጥን መሰናድኦ ንዝገበሩ ሞያውያን ጥዕናን ሕክምናን ከኣ ኣገናዕ። ዝኸበርክንን ዝኸበርኩምን፣ 33 ዙርያን 11 ኮርስን ታሪኽ ሰባትን ህዝብታትን ኣብ ኣዝዩ ፍሉይ ምዕራፍ ዝሓልፈሉ ዘሎ ዘመነ ኮሮና ቫይረስ እዩ ዝዛዘም ዘሎ። እዚ ዝድገም ዘሎ መሰናድኦ ምስናይ ዘይተሰልሰለ ልዑል ጥንቃቐ ምክልኻልን ውሸባን ስለምንታይ ከምዚ ዝበለ ድሙቕ ተጋራጫዊ ዝመስል ኣበዓዕላ ዘብል እዩ። ኣብዚ ፈታኒ እዋን ሸቶናን ዕላማናን ንኮሮና ቫይረስን ካልኦት ሕማማትን ለበዳታትን ምሉእ ብምሉእ ንኽንቆጻጸር፣ ኩሉ ጎናዊ ዓቕምናን ብቕዓትናን ናብ ኣዝዩ ዘተኣማምን ደረጃ ወይ ጽፍሒ ሓፍ ንምባል እዩ። ዛጊት ምስናይ ዕብየት ናይቲ ብድሆ ኣጥሪናዮ ዘሎና ተመክሮን ቴክኖሎጂን ተዋህሊሉ ዘሎ ፍልጠትን ሞያን ኣዝዩ ንእሽቶ እዩ። ነቲ ጋግ ብዝልካዕ ገስጋስ እናጽበብና ምእንቲ ክንከይድን ነቲ ናይ መወዳእታ ታርጌትና ምእንቲ ክንወቅዕን ግን፣ በጋጣሚ 33 ዙርያን 11 ኮርስን በጺሕናዮ ዘሎና ንምጅሃር ዘይኮነ፣ ንምርኣይን ህዝባዊ ንቕሓትን ድልውነትን ሓፍ ንምባልን ንርእሰ ፈተነ። እዚ ናይ ኣበዓዕላ ሕርያ ምስናይ ሓደግኡ ወሲድና ክበሃል ይከኣል። ኣብ መጻእቲ ዙርያታት እቲ ደረጃ ንምልካዕ ከኣ ነቲ ምዕባሌታት ብዝለዓለ ዕትበት ክንቅጽሎ ኢና። እቲ ስእሊ እንታይ ከም ዝመስል ብሰፊሕ ንምግላጽን ንቐጻሊ ምክትታልን መርሓን ምኽርን ንምስማዕ መድረኽ ንብጸይቲ ኣሚናን ብጻይ ሃይለን ኩሎም ናይ ጥዕናን ሕክምናን ሞያውያን እናገደፍኩ፣ ደጊመ ንኹሎም ኣበርከትቲ ልዑል ምስጋና። ዘለኣለማዊ ክብሪ ንሰማእታት። ዓወት ንሓፋሽ።